ብርሃን። ሰላም ሰላም፣ ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩም ተኸታተልቲ መደባት ሬድዮ ብርሃን፣ ኣብ ዘዘለኹሞ ምስ ሙሉእ ጥዕና ክትህልዉ ተስፋ ንገብር። ኣብ ዝሓለፈ ከም ዝገለጽናዮ፣ ብዚ ኩነታት ናይ ኮሮና ቫይረስ ኣብ ስቱድዮ ከይድና ክንሰርሕ እኳ እንተዘይከኣልና፣ ነቲ ዘሎ ሓበሬታታት ካብትን ካብትን ኣኻኺብና፣ ነቲ ሕብረተሰብ የገድስ እዩ ዝበልናዮ ሓበሬታታት ክንህበኩም ግን ኣገዳሲ ስለ ዝኾነ፣ ኣብ ዝሓለፈ ዓብዱ ኣነን ሳባን ኮይንና ሓደ ኣብ መንጎና ዘካየድናዮ ነቲ ኩነታት ዝምልከት ሓበሬታታት ከነቕርብ ፈቲና ነርና። ሎሚ እውን ምስዚ ምጅማር ናይ ምንቅስቃስ፣ ናይ ምጅማር ትምህርቲ፣ ናይ ምኽፋት ናይ ድኳናት ዝምልከት ምስኡ ተኣሳሲሩ ዝኸይድ ከመይ እዩ ዘሎ እቲ እዋናዊ ሓበሬታ እውን ምሳኻትኩም ክንዝትየሉ ስለ ዘለና ወይ ከዓ ሓበሬታ ክንበኩም ስለ ዘለና ኢና ደጊምና ተራኺብና ዘለና። ኣብዚ ዘለኹሞ ደጊምና ሰላምን ጥዕናን እናተመነና ናብቲ ንሎሚ ዘዳለናዮ ኣብ መንጎና እንገብሮ ናይ ሓበሬታ ምልውዋጥ መደብ ከነስግረኩም ኢና። ኣንቲ ሚለኑ የ ሚለኑ ሚለና ዋልሓቂ ቅሩባና ኣንቲ ምልዖ ጥሚ ቅደመት ሰብ ገረሙ ደመት ሰብ ገረሙ ኣቲኽ ዶ ቤትኪ ትሩፍ ዘርሞ ዘርሞ ጠንጢንኪ ያ ዳዕሮ ደም ዝጥዕሞ ጣዕሙ። ኣንቲ ሚለኑ የ ሚለኑ ሚለና ሩፍ መስቀል ዓድና ሚለኑ ሚለና ዕጫ መውስባኺ ደረታ በፂሓ ሚለኑ ሚለና ልብኺ ጣጢሓ። ኣንቲ መርዓት ላኻ ሰጊርኪ ማሕለኻ ሚለኑ ሚለና ምስሊ ዓቢ ሻኻ። ደልዮም ንዘይእለ እምቢልኪ ወሓለ ነገር ምስ ቆሰለ ስዋ ታሪኹ ከይኮነ ዕሰለ ዛሬ ባዒንትኺ ኩሕሊ ከይተዋሕለ ንስኺ ትመስሊ ውርሚዒት ሰሃሮ ንስኺ ተኣኽሊ ኣብ መንቃዕታ ዳዕሮ። ወርሒ ክንዲ ዓውዲ ዱረ ዱር መንገዲ ዘይብልኪ ኣባዲ ገብራት ብዃናኑ ከመልኪ ብግዲ ኣይ ዓዲ ኣይ ዓውዲ ንኽፍሎም ብግዲ ክቦ ደርቢ ኸላ መፈጠር ደንበኺ ሰብኪ ገዲፍክዮ ዘይከውን ኮይኑኪ። ንእሽተይ ዝሓወይ ክንዲ ሓሙተይ ኣደይ ዝሓማተይ ኣቦይ ክንዲ ሓሞይ ሓወይ ከም ሰብኣየይ እምብለይ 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 ኢልክዮም ኢዶም መሊስክሎም እምብለይ ኢልክዮም ኢዶም መሊስክሎም እምብለይ ኢልክዮም ዓዶም ገዲፍኩሎም። ኣንቲ ሚለኑየ ሚለኑ ሚለና ዑፍ መስቀል ዓድና ሚለኑ ሚለና ኣንቲ መርዓት ላኻ ሰጊርኪ ማሕለኻ ሚለኑ ሚለና ምስሊ ዓቢሻኻ ኣንቲ ሚለኑየ ሚለኑ ሚለና ዑፍ መስቀል ዓድና ሚለኑ ሚለና ኣንቲ መርዓት ላኻ ሰጊርኪ ማሕለኻ ሚለኑ ሚለና ምስሊ ዓቢሻኻ ኣንቲ ሚለኑየ ሚለኑ ሚለና ዑፍ መስቀል ዓድና ሚለኑ ሚለና። ሕጂ እኳ ኣብ መወድኡ እዩ። ኣብ ዝሓለፈ ረመዳን ከሪም ኢልና ጀሚርና ነርና። ሕጂ ከዓ ዒድ መብሩክ፣ ዒድ መብሩክ ክንብል ኣቐዲምና ነዚ ዕድል ረኺብና ከለና። ከመይ ኣሎ ኮሮና ቫይረስን ከባቢኡን ኣብዚ ሕጂ እዋን ብወገንኩም እንታይ ኣሎ ሓድሽ ሓበሬታ? ምናልባት፣ ከምዚ ኣቐዲመ ዝጠቐስክዎ ሕጂ ኣብያተ ትምህርቲ ብፍርቂ ዋላ ይኹን ትምህርቲ ጀሚረን ኣለዋ። እቲ ካንቶን ነናቱ ዓይነት ኣሰራርሓ ናይ ትግባረ ስለ ዘለዎ ገሊኦም ሙሉእ ብሙሉእ ገሊኦም ከዓ ክላሳት ብምምቃል ጀሚሮም ኣለዉ እሞ ከመይ ዘሎ እቲ ኩነታት ብኣኻ ወገን፣ ካባኻ ክንሰምዕ ዓብዳት ሓወይ። ሕራይ ኣብሰራ እቲ ካልኣይ ምዝላቕ ወይ ድማ ምርሃው ናይቲ ተገይሩ ዝነበረ እገዳ፣ እንሆ ድሮ፣ ካልኣይ ሰሙንና ሒዝና ኣለና ካብ ዝፍኖ። እቲ ኣገዳሲ ኣብዚ እዋን እዚ፣ ምኽፋት ኣብያተ ትምህርቲ እዩ ነይሩ። ምኽፋት ኣብያተ ትምህርቲ ካብቲ ኣቋሪፅዎ ዝነበረ፣ ከምቲ ዝበልክዮ እቲ ከባቢታት ወይ እቲ ካንቶናት ከከም ከባቢኡ ብዝመስለኒ ምስ ብዝሒ ህዝብን ብዝሒ ተማሃሮን ክኸውን ይኽእል። ኣብ ገሊኡ፣ ኣብ ክልተ እብረ ገይሮሞም ኣለዉ ነቶም ተማሃሮ፣ ኣብ ገሊኡ ከዓ፣ ኣብ ሓደ እብረ ከም ቀደሞም ይቕፅሉ ኣለዉ። እቲ ስግኣት ናይ ኮሮና ቫይረስ፣ ሙሉእ ብሙሉእ ስለ ዝተኣልየ ዘይኮነ፣ ህይወት ክቕፅል ስለ ዘለዎ፣ ኣብ ገዛ ተዓፂኻ ክትነብር ስለ ዘይትኽእል፣ ንነዊሕ ግዜ ክትፅመሞ ስለ ዘይትኽእል እዩ ተገይሩ ዘሎ። ስለዚ እቲ ጥንቃቐ ዝያዳ ሕጂ፣ ኣብዚ፣ ተማሃሮ ኣብ ኣብያተ ትምህርቲ፣ ኣብ ዝወፍሩሉ ዘለዉ ግዜ፣ ምስኡ ከዓ እቲ ናይ ንግዳዊ ትካላት፣ ይኽፈት፣ ስለ ዝተኸፍተን ኣገልግሎት ክህብ ስለ ዝጀመረን፣ ኣብያተ ፅሕፈት እውን ኣገልግሎት ክህብ ስለ ዝጀመረ፣ እቲ ምልባዕ እንተሃልዩ፣ ዝያዳ ሕጂ እዩ እቲ ኣስጋእነት ዝመጽእ። ስለዚ እቲ ብሚኒስትሪ ጥዕና ናይ ስዊስ ዝወሃብ ዘሎ ሓበሬታ፣ ብዝተኻእለ መጠን ከም ቀደምናን ካብኡ ብዝያዳን ክንጥንቀቕ ኣለና። እቲ ዘድሊ ስጉምትታት ክውሰድ ኣለዎ። ሰብ ንምክልኻል ካብ ነፍሱን ካብ ንኻልኦት ከይልክምን ኣዝዩ ክጥንቀቕ ከም ዘለዎ እዩ እቲ ሓበሬታታት ዝወፅእ ዘሎ። ዳርጋ ሰሙናዊ፣ ፌደራላዊ ቤት ምኽሪ ስዊዘርላንድ ሓደ መግለጺ የውፅእ። ሰሙናዊ ጥራይ ዘይኮነ መዓልታዊ ዝወፅእ ሓበሬታታት ናይ ሚኒስትሪ ጥዕና ከ ኣሎ። ምናልባት እቲ ናይ ምልባዕ ኩነታት ከምቲ ኣብቲ ፈለማ ዝነበሮ ኣዝዩ ዘስግእ ኣይኮነን፣ ግን ኣብ ቦትኡ እዩ ዘሎ እዩ ዝብል። እቲ ስግኣት ገና ኣይተኣልየን ኣሎ። ምኽንያቱ፣ እቲ ቫይረስ ክታበት ኣይተረኽቦን፣ መድሃኒት እውን ኣይተረኽቦን። እቲ ናይ ምዝርጋሕ ባህርው ከዓ ከም ቀደም እዩ ዘሎ። ብምስትንፋስ፣ ብምህንጣስ፣ ብምስዓል፣ ኣብ ዝኾነ ግኡዝ እንተጸኒሕካ እሞ ብኢድካ እንተተንኪፍካዮ፣ ኢድካ ከዓ ካብ ገጽካ ስለ ዘይዕርፍ፣ ኣብ ኣፍካ ወይ ኣብ ኣፍንጫኻ ወይ ኣብ ዓይንኻ ስለ ትትንክፍ፣ እቲ ናይ ጽሬት ኣገባብ፣ ኣፍንጫኻን ኣፍካን እንተተኻኢሉ ብማስክ ናይ ምሽፋን እዩ ዝብል። ኣብ ስዊስ ግድነታዊ ምሽፋን ናይ ማስክ ኣይተኣታተወን ከም ኣብ ገለ ሃገራት ኤውሮጳ። እንተኾነ ብዝተኻእለ መጠን ኣብቲ ጻዕቂ ሰብ ዝርከቦ ቦታታት ክትጥቀመሉ ኣለካ። ተተለኺፍካ ንዓኻ ጥራይ ዘይኮነ ንምሉእ ስድራ ቤት ክትልክም ኢኻ። ንኻልእ ምሳኻ ምትንኻፍ ዘለዎ ወይ ናይ ቀረባ ዓርክኻ ዘመድካ እውን ክትልክም ስለ ትኽእል፣ ንነፍስኻን ንኻልኦትን እናሓለኻን እናሓለኻን ክትከይድ ኣለካ እዩ ዝብል እቲ ሓበሬታታት። ስለዚ ብኡ መጠን ኢና ንጥምቶ። ኩለን ስድራ ቤታት ብፍላይ ቆልዑት ተምሃሮ ዘለዎን፣ ብዘይካ እቲ ኣብ ትምህርቲ ዝወሃቦም ሓበሬታ ወለዲ ተገዲሶም ንደቆም ክመኽሩን ክምዕዱን ክከታተሉን ኣለዎም። ካብ ደገ ምስ ኣተዉ ዳዎም ክሕጸቡ፣ ጽሬት ክሕልዉ ኣለዎም። ኣብ ደገ እውን ኣብ ምትንኻፍ ዘሎ ብትምህርቲ ዝወሃቦም ኣሎ ሓበሬታታት ማለት እየ። ግን ምስ ኣዕሩኽቶም ክጻወቱ፣ ኣብ ክላስ ወይ ኣብ ክፍሊ እንከለዉ ወይ ድማ ኣብ ግዜ ዕረፍቶም ኣብ ናይ ምዝንጋዕ ግዜኦም ደገ ምስ ወፅኡ ወይ ከዓ ካብ ቤት ትምህርቲ ንገዛ፣ ካብ ገዛ ንቤት ትምህርቲ ክኸዱን ክምለሱን እንከለዉ፣ ምስ ኣዕሩኽቶም ኣብ ዝራኸብሉ ክገብርዎ ዝግብኦም ጥንቃቐ፣ ክኽተልዎ ዝግብኦ መምርሒታት ብምልኡ ብግቡእ ክንገሮምን ክርድእዎን ከም ዘለዎም፣ ኣብያተ ትምህርቲ እውን ዘርጊሐን እየን። ብዘይካ እቲ ብመማህራኖም ዝወሃብ ወለዲ እውን ሓያል ጻዕሪ ከም ዝጽበዮም። ስለዚ እቲ ብፍላይ ኣብ ተምሃሮ ኣተኲሩ ዘሎ ሓበሬታ ነዚ እዩ ዝመስል። ኣብ ሰራ ብወገንኩም እንታይ ይመስል? ንስኻ እውን እንተትውስኸሉ። ጽቡቕ። ኣነ እውን ኣብ ኣፍታ ናይ ቤት ትምህርቲ ከይወጻኻ ከለኻ እየ ንእግረ መገደይ ክምልኣልካ ሓሲበ ነይረ። ኣጋጣሚ ባዕልኻ ሓቲትካኒ። እታ ናይ ትምህርቲ ዝበልካያ ኣገዳሲት እያ። እቶም መምሃራን ሕጂ ሓበሬታ ይህብዎም ኣለዉ ነቶም ቆልዑት፣ ግን እቶም ወለዲ እውን ነቶም ደቆም ኣብ ነፍሲ ወከፍ ንትምህርቲ ክኸዱ ከለዉ ክሕብርዎም ዘለዎም ነገር እንታይ እዩ? እቶም ቆልዑ ንኣብነት ሕጂ ኣባኻትኩም ካልእ ክኸውን ይኽእል እዩ። ኣብ ካንቶን ዙሪክ ግን ሓንቲ ክላስ ኣብ ክልተ እያ ተመቒላ ዘላ። ስለዚ እንታይ ኢሎም እዮም እቶም መምሃራን ሓበሬታ ሂቦም ዘለዉ? ዝኾነ ቆልዓ ክጻወት እንከሎ ምስቶም ናቱ ጉሩፖ ጥራሕ፣ ምስቶም ኣብታ ክላስ ምስኡ ዝወዓሉ ቆልዑት ጥራሕ ክጻወት ከም ዘለዎ፣ ካብኡ ወጻኢ ምስ ካልኦት ቆልዑት ክራኸብ ከም ዘይብሉ ሓበሬታ ሂቦም ኣለዉ። ካልእ ብዙሕ ግዜ ቆልዑ ከም ልምዲ ጣዕሞት ኣብ ዝበልዕሉ እዋን ንሓድሕዶም እንዳተቐባበሉ እዮም ዝበልዑ። እቲ ሓደ ካብቲ ሓደ ይወስድ፣ እቲ ሓደ ካብቲ ሓደ፣ ከምኡ እንዳገበሩ እዮም ዝበልዑ። ንኣብነት፣ ደቅኻ ምስ ናታቶም መምሃርቶም ኮፍ ኢሎም ጣዕሞት ክበልዑ እንከለዉ፣ ንሳቶም ካብቲ ናቶም ህብዎም፣ ካብቲ ናቶም ከኣትዮም፣ ቆልዓ ብልምዲ ከምኡ ስለ ዝኾነ ተኻፊሎም ስለ ዝበልዑ ኩሉ ግዜ ማለት ከምኡ ልምዲ ኣለዎም። ኣነ እውን ብዙሕ ግዜ ምስ ንያት፣ ምስ ጓለይ ማለት እዩ ዝዛረበሉ፣ ከምኡ እዩ። ሕጂ ግን እንታይ ኢሎም ኣለዉ እቶም መምሃራን? ነቶም ቆልዑት ዝሃብዎም ሓበሬታ ብዝተኻእለ መጠን ሓደ ቆልዓ እታ ናቱ ጥራሕ ክበልዕ ኣለዎ፣ ምስ ካልኦት ቆልዑ ክማቐል ወይ ከዓ ከጥዕመካ ክጥዕም ተባሂሎም እቲ ጣዕመቶም ክካፈልዎ ከም ዘይብሎም ሓበሬታ ሂቦሞም ኣለዉ። ንሕና እውን ብዝተኻእለ መጠን ነቶም ደቅና እዚ ሓበሬታ እዚ ክንደግመሎም ኣለና። ክትጻወት ከለኻ ምስቶም ናትካ ግሩፖ ጥራሕ ተጻወት። ክትከይድ እንከለኻ፣ ጣዕሞትካ ክትበልዕ እንከለኻ ወይ ክትበልዕ እንከለኺ ኩሉ ግዜ እታ ናትኩም ጥራይ ብልዑ። ምኽንያቱ ቆልዓ ዝበልካዮ እዩ ዝሰምዕ። ኣብዚ እዋን እዚ ብፍላይ እቶም ቆልዑ እውን ብዛዕባ እቲ ኮሮና ቫይረስ ቀጻሊ ሓበሬታ ብመምሃራኖም እውን ይመጾም ስለ ዘሎ፣ ንዕኡ ሞር ክንጸቕጠሎም፣ ሓበሬታ ክንቦም፣ ከነዘኻኽሮም ጥራሕ እዩ ንዓና ከም ወለዲ እቲ ናትና ዝዓበየ ተራ ክኸውን ዘለዎ። ምኽንያቱ ዋላ እኳ እቲ ኮሮና ቫይረስ ሓበሬታ ይሃልዎም እቶም ቆልዑ፣ እቲ ክብደቱ ግን ካብኣቶም ንላዕሊ ንሕና ንርድኦ ብኸመይ ከም ዝሓልፍ ገለ ንዓቶም ሲምፕል ኮይኑ ክረኣዮም ይኽእል እዩ ወይ ቀሊል ኮይኑ ክረኣዮም ይኽእል እዩ። ስለዚ እዚ እቶም ወለዲ ጸቒጥና ክንዛረበሉ ከም ዘለና ንእግረ መንገደይ ክሕብር ስለ ዝደለኹ እየ። ክጻወቱ ኣብ ዝኸድሉ እዋን፣ እቲ ምስ ግሩፖም ጥራሕ ክኾኑ ከም ዘለዎም፣ ዝኾነ ኣብ ደገ ይኹን ኣብ ገለ እውን ኢዶም ከይሕዙ፣ ድሕሪ መጺኦም ከዓ ብዝተኻእለ መጠን ካብ ትምህርቲ ምጽእ ምስ በሉ ከዓ ኢዶም ክሕጸቡ ብሳሙና ከም ዘለዎም ከነዘኻኽሮም ነቶም ቆልዑ። ምኽንያቱ ኣብዚ እዋን እዚ ከምቲ ኣቐዲምካ እውን ዝጠቐስካዮ ምስ ምጅማር ቤት ትምህርቲ፣ ምስ ምኽፋት ድኳናት፣ እቲ ዝዓበየ ስግኣት ዘሎ ሕጂ ኣብዚ ዓዲ እቲ ቫይረስ ከም ብሓድሽ ምልባዕ ከይጅምር እዮም ሰጊኦም ዘለዉ። ንስኻ እውን ኣቐዲምካ ጠቒስካዮ ጸኒሕካ። እንተ ደኣ ካልኣይ ግዜ ተላቢዑ እቲ ሕማም መሊሱ ናብ ዝኸፍአ ኣንፈት ክኸይድ ይኽእል እዩ። ምኽንያቱ ሕጂ ኩሉ ሰብ ገዝኡ ተዓጽዩ ስለ ዝጸንሐ፣ እንድሕር ወጺኡ ሕጂ እቲ ሰብ መን ሓሚሙ ኣሎ ከኣ ስለ ዘይትፈልጥ ካልኣይ ግዜ ክላባዕ ይኽእል እዩ። ሕጂ እቲ ሚኒስትሪ ጥዕና ስዊዘርላንድ እንታይ እዩ ዝመክር? ብፍላይ 2 ሜትሮ ርሕቀት ክትሕሉ ኣብ ዘይትኽእለሉ እዋን ብዝተኻእለ መጠን ማስክ ክትገብር ኣለካ። ማስክ መሸፈኒ ኣፍ ብግቡእ ክትጥቀም ክትክእል ኣለካ። ንኣብነት ኣብ ትሬን ክኸውን ይኽእል፣ ኣብ መጓዓዝያ፣ ናይ ህዝባዊ መጓዓዝያ ኣውቶቡሳት ይኹን ባቡር ይኹን ትራም ይኹን ብዝሒ ሰብ ኣብ ዝንቀሳቐሰሉ እዋን ማስክ ክትገብር ከም ዘለካ እዮም ዝመኽሩ። እሱ ጥራይ ዘይኮነ ኣብ ድኳናት እውን ሕጂ ብብዝሒ እቲ ድኳናት ተኸፊቱ ስለ ዘሎ፣ ኣብኡ ከኣ ሕጂ ጻዕቒ ሰብ እውን ስለ ዘሎ ኣብኡ እውን 2 ሜትሮ ርሕቀት ክትሕሉ ስለ ዘይከኣል ኣብኡ ከኣ ማስክ ክትገብር ኣለካ። ንባዕሉ ኣብቲ ኣጠቓቕማ ማስክ እውን ሕጂ ገሊኡ ሰብ ማስክ ገይሩ ኣብ ክሳዱ ገይርዎ ይኸይድ ወይ ኣብ ርእሱ ገይርዎ ይኸይድ። እዚ ዘይኮነ እቲ ማስክ ካብ ሕማም ክከላኸለልካ እንተ ደኣ ኮይኑ፣ ብግቡእ ክትጥቀመሉ ክትክእል ኣለካ። ብግቡእ ኣፍካን ኣፍንጫኻን ክሽፍነካ ክኽእል ኣለዎ። መዓስ እዩ ሰብ ማስክ ዝገብር ዝብል ሕቶ እሳቶም ከም ምኽሪ ክህቡ ከለዉ ከኣ ዝኾነ ናይ ሕማም ስምዒት ምስ ዝስምዓካ፣ ከምዚ ረስኒ ይኹን ወይ ናይ ረስኒ ምልክታት ይኹን ካልእ ክስምዓካ እንከሎ ብውሽጥኻ፣ ማስክ ክትገብር ኣለካ። ክሳብ ዘይፈለጥካ እንታይ ከም ዝኾነ ማለት እዩ። ንኻልኦት ሰባት ምእንቲ ከይትልክም ሓሚምካ እንተ ደኣ ሃሊኻ፣ ጻዕቒ ኣብ ዘለወሉ፣ 2 ሜትሮ ርሕቀት ክትገብር ኣብ ዘይትኽእለሉ ጌርካ ክትጥቀም ኣለካ። እቲ ማስክ ምናልባት ንሓድሕዱ ክፈላለ ይኽእል ይኸውን። ገሊኡ ማስክታት ኣሎ ካብ 5 ክሳብ 10 ደቂቕ ብውዑይ ማይ ብ60 ዲግሪ ጌርካ ክትሓጽቦ ትኽእል ኣሎ። ስለዚ መዓልታዊ ምስ ተጠቐምካሉ ክትሓጽቦ ከም ዝከኣል ዝምከር ክስታይ ማስክታት ኣሎ። ኣጠቓቕማ ማስክ ንባዕሉ ከተውጽኦን ከተእትዎን ከለኻ ብማእከሉ ሕዝ ኣቢልካ ዘይኮነ በተን ኣብ እዝንኻ ዝኣትዋ ጫፋት ጥራሕ ሒዝካ ከተውጽአን ከም ዘለካ እውን ሓበሬታ ይወሃብ እዩ። ስለዚ ብዝተኻእለ መጠን፣ ምንቅስቓስ ስለ ዝተፈቕደ ኩሉ ነገር ተገዲፉ ማለት ኣይኮነን። ንስኻ እውን ኣቐዲምካ ጠቒስካዮ ኢኻ። እቲ ናይ ምክልኻል ኣገባባት ከም ዘለዎ እዩ ጸኒዑ ዘሎ። ዋላ እውን እቲ ካብ ሓሙሽተ ሰባት ምእካብ ንላዕሊ እውን ክሳብ ሕጂ ኣይፈኾሰን ዘሎ። ምናልባት ኣብዚ ዕለት 1 ሰነ ሕጂ ኣኼባ ክገብሩ እዮም። ድሕሪኡ ዝመጽእ ሓበሬታ እንታይ ከም ዝኾነ ኣብቲ ዝቕጽል ናይ ሬድዮ ብርሃን እውን ነታ ናይ ሽዓ ሓበሬታ ክንሕብሮም ንኽእል ኢና። እቲ ካብ ሓሙሽተ ሰባት ምእካብ ንላዕሊ ግን ገና እዩ ዘሎ፣ ስጋዕ ሕጂ ኣይዘለቐን። ሰብ ግን ከምኡ መሲልዎ፣ ብፍላይ ኣብ ገምገም ናይ ባሕሪ ይኹን ኣብዚ ጸሓይ ስለ ዝኾነ ሕጂ ሰብ እውን ብብዝሒ ይወጽእ ስለ ዘሎ፣ ኣብ ከምኡታት ብዝተኻእለ መጠን ርሕቀትና ክንሕሉን ክንጥንቀቕን ንምዝኽኻር እየ ከምኡ ዝገብር ዝብለካ ዘለኹ። ሳባ ትኣቱላ፣ ዓብዱ፣ ሳባ ትኣቱላ እሞ ንሳባ ዶ ከነእትዋ? ሕራይ፣ ጽቡቕ። ሳቢ፣ ከመይ ኣርፊድኪ? እንኳዕ ደሓን መጻእኪ። ኣጋጣሚ ኣብ ካልእ መደብ ስለ ዝጸናሕኪ፣ ኣነን ዓብዱን ኣቐዲምና ኣቲና ጸኒሕና። እንኳዕ ደሓን መጻእኪ። እንኳዕ ደሓን ጸኒሕኩም። ከመይ ቀኒኹም? ደሓን ዶ? ሳቢ፣ ኣቐዲምና ምስ ዓብዱ ክንዘራረብ ጸኒሕና ብዛዕባ እዚ ምስ ምንቅስቓስ ምጅማር፣ ድኳናት ምኽፋት፣ ተምሃሮ እውን ተምሃሮ ናብ ትምህርቲ፣ ናብ ስሩዕ ትምህርቶም ክኸዱ ምስ ምጅማር፣ ብኡ መንጽር ከኣ እቲ ምንቅስቓስ ናይቲ ሰብ እውን እንዳበዝሐ ስለ ዝኸይድ፣ እንተኾነ ግን እቲ ምንቅስቓስ ከም ዘለዎ ደኣ ይኹን እምበር፣ እቲ ናይ ምክልኻል ኣገባባት ከኣ ጸኒዑ ክጸንሕ ከም ዘለዎ እዮም እቶም ሚኒስትሪ ጥዕና ዝመኽሩ ዘለዉ። ስለዚ ብዝተኻእለ መጠን እቲ ርሕቀት ኣብ ዘይንሕልወሉ እዋን ወይ ከዓኒ ጻዕቒ ሰብ ኣብ ዘለዎ ኣብ ንኸደሉ እዋን ማስክ ክንገብር ከም ዘለና፣ ነቶም ቆልዑ ድማ ብዝተኻእለ መጠን እቲ ኣገባባት ናይ ምክልኻል ደጋጊምና፣ እቶም ዋላ እኳ እቲ ቤት ትምህርቲ ይሕብሮም እንተኾነ፣ ንሕና እውን ክንሕብሮም ከም ዘለና ኢና ክንዛረብ ጸኒሕና። ሕጂ ንዓኻ ክሓተኪ ዝደሊ እንታይ እዩ፣ ምናልባት ነዊሕ እዋን ኣብ ገዛ ጸኒሕና፣ ሕጂ ከኣ እቲ ሰብ ይወጽእ ኣሎ። እቲ ሚኒስትሪ ጥዕና እውን ብስዊዘርላንድ ደረጃ ደጊሙ እቲ ሕማም ከይላባዕ ስግኣት ኣሎ። ምናልባት ኣነ ካብቲ ከተማ ውጽእ ኢለ ስለ ዘለኹ፣ ዳርጋ ብዙሕ እቲ ናይ ምንቅስቓስ ለውጢ ኣይሪኦን። ኣብ ዙሪክ ኣብ ዝወጸሉ እዋን ከኣ እቲ ብዝሒ ናይቲ ምንቅስቓስ ብፍላይ ኣብ ባንሆፍ ዋላ እኳ ከምቲ ናይ ቀደም እንተዘይኮነ፣ ካብቲ ቅድሚ ሕጂ ጠጠው ኢልዎ እንከሎ ዝነበረ ግን እቲ ሰብ ሕጂ እንዳበዝሐ ይኸይድ ኣሎ እሞ፣ እስኺ ኣብ ከተማ እውን ስለ ዘለኺ ከመይ እዩ ዘሎ እቲ ምንቅስቓስ? የሰክፍ ድዩ? ማለት ብዙሕ ሰብ ሕጂ ማስክ ዝገበረ እውን ኣይትርእን፣ ብጀካ እቶም ዕብይ ዕብይ ዝበሉ ሳሕቲ ተዘይኮይኑ ብዙሕ ሰብ ኣይትርእን ኢኻ እሞ፣ ከመይ እዩ ዘሎ? እንታይ ኢኺ ተዓዚብኪ ዘለኺ በቲ ከባቢኺ? እወ፣ ማለት ስኒ ኣነ ንባዕለይ እውን ብዙሕ ኣይወፅእን ነይረ፣ ግን እዚ ስራሕ ጀሚረ እንድየ ዘለኹ ክልተ ግዜ ብሰሙን። እወ። ሕጂ ኣብ ባቡር ብዙሕ ኣይኮነን፣ ማለት ከም ቀደም ተቐጥቅጥ ዝበሃል የለን፣ ደሓን እዩ። ኣብ ቡስ ያ ቁሩብ ሕጂ ጀሚሮም ኣለዉ፣ ብፍላይ ከዓ ሰሙን እዚ ዳርጋ እቲ ሰብ እንዳበዝሐ ይኸይድ ኣሎ ኣብ ኣውቶቡስ። ሕጂ ገሊኡ ትሪኦ ማስክ ዝገበረ፣ ገሊኡ ከዓ ማስክ ዘይገበረ እዩ ዝበዝሕ። ኣብ እቲ ኖርማል መገዲ ክትርእዮ ከለኺ ግን ጻዕቂ ሰብ ኣሎ። ቀደሙ ማለት ተኸፊቱ ስለ ዝኾነ፣ ከም ድላዩ ድንቀሳቐስ ዘሎ ሰብ። እቲ ርሕቀት ከማንሲ ምሳኻ ዋላ ኣይኺድ እቲ ሰብ እምበር ዳርጋ እንዳቐረበካ ድኸይድ ይመስል። ኣጠንቃቐስ ብዙሕ ኣይረኣየካን የለን። እወ፣ ስለዚ እዮም ንሳቶም እውን ነዚ ስክፍታ እዚ ዘልዕልዎ ዘለዉ እቶም ሚኒስትሪ ጥዕና፣ ምኽንያቱ እቲ ሰብ ተኸፊቱ ወይ ተፈንዩ ጥራሕ ኢሉ እዩ ዝሓስብ ዘሎ እምበር፣ ኣገባባት ናይቲ ምክልኻል ከም ዘለዎ እቲ ክቕጽል ኣለዎ እዩ ዘሎ እቲ ሓበሬታ። ሕጂ ብቐዳማይ ትምህርቲ ጀሚር ምስ ከድኩ ኣነ፣ ሰሉስ ከይደ ተጀሚሩ እቲ ትምህርቲ፣ ሓሙስ ምስ ከድና ሽዑ ሓደ ቆልዓ ካብቶም ተምሃሮ ሓሚሙ ማለት እዩ። ሕጂ ከማን ኣይመሰለንን ነይሩ ኣነ፣ ምናልባት ነቶም ቆልዑ ዶ ይውሽብዎም ይኾኑ ገለገለ ኢልና፣ ግን ስቲል እቶም ተምሃሮ መሃሩ ኣለዉ። ትማሊ ከይደ ውዒለ ማለት እዩ። እቲ ቆልዓ ከ ከመይ ኮይኑ ገለ ኢለያ ነታ ምሳይ ትሰርሕ ሰበይቲ። ክሳብ ሕጂ ዝኾነ ናቱ ሪፖርት ዝመፀና ነገር የለን። ዝኾነ ግን ካብ እዞም ተምሃሮ ዝቕፅሉ ኣለዉ፣ ዋላ ሓንቲ ተራእየን ክሳብ ሕጂ ኢላትኒ። ሕጂስ ምናልባት ከም ዝብልዎ ዘለዉ እንድሕር ደኣ እቲ ሰብ ምንቅስቓስ ጀሚሩ እሞ እንድሕር ደኣ ክከላኸል ዘይጀሚሩ ንባዕሉ እንሲ ሓደጋታት ከጋጥም ከም ዝኽእል ኮይኑ እዩ ዝስማዓኒ ዘሎ ኣነ። ምኽንያቱስ ክቐልል ኣይክእልን እዩ። ምኽንያቱ ነፍሲ ወከፍ ሰብ እንታይ ገደሰኒ ወይ ከዓ ኖርማል እንድሕር ድሪኦ ኮይኑ እቲ ሕማም እውን ከም ዘየለ እንድሕር ደኣ ዝወስዶ ሃልዩሲ ከየሸገረስ ኣይክተርፍን እዩ ዝብል ክስታይ ኣለኒ። ምኽንያቱ ጻዕቂ ኣሎ። ሰብሲ ንኣብነት ሕጂ ኣብ ገለገለ ዘረባታት ትሰምዖ ክለባት ገለ መለስ ዳርጋ ዋላ እዚ ኣብያተ መስተ ዋላ ማለት ብብዝሒ ኣይሃሉ እምበር ይኸዱ ኣለዉ። ብፍላይ መንእሰያት ይቀራረቡ እዮም። ግድሶም ኒጎፓ ኮይኖም ትርእዮም፣ ክፃወቱ ትርእዮም፣ ክተሓሓዙ ትርእዮም። ጥንቃቐ ዝበሃል ሲ ከምቲ መጀመርያ ዝነበሮስ የለን። ዳርጋ ዘሊቑ እዩ። ያ። ዓብዳቲ ምንቅስቓስ በቲ ከባቢኹም ከመይ ኣሎ? እቲ ጻዕቂ ከምቲ ሕጂ እውን ሳባ ክትብሎ ጸንሐት፣ ኣብ መጓዓዝያ ከምቲ ቅድሚ ሕጂ ዝነበሮ ኣይኮነን ዘሎ። ጻዕቂ ብዙሕ ኣይረኣይን እዩ። ግን ኣብዚ ናይ ባንሆፋት ወይ ድማ ኣብ መደበራት መዕረፊ ባቡራት ግን እቲ ምንቅስቓስ ጽዕቕ ኢሉ ይረኣየካ እዩ። ኣብ ኣውቶቡሳት ብዙሕ ኣይኮነን ኣብዚ ከባቢና፣ ምናልባት ኣብቲ ዓበይቲ ከተማታት ክህሉ ክእል እዩ። እቲ ክትብሎ ጸንሐት ናይ ንግዲ ትካላት፣ ኣብያተ መስተ ተኸፊቱ ስለ ዘሎ ግን ኣነ ብዝተዓዘብኮ እቲ ስክፍታ ኣብኡ እዩ ዝረኣየኒ። ሓደ እቲ ርሕቂ ምሕላው ዝብል፣ ኦኬ፣ ጠጠው ካብ ዝበለ ኢኻ ጠጠው ኢልካ ርሕቅኻ ትሕሉ እምበር ንዝንቀሳቐስ ክትሕልወሉ ይትኽእልን ኢኻ። ንሱ ብጎኒ መጻእካ፣ እስኻ ብድሕሪኡ ትሓልፎ፣ ብቕድሚኡ ትመጽእ። እዚ እቲ ሓደ ዝተረኣየኒ ስክፍታ። ካልእ ከኣ ወላ እውን እቲ ንግዲ ስለ ዝጀመረ፣ ቅድሜኻ መን ተንኪፍዎ ነይሩ፣ ንሱ ኸ እንታይ ተንኪፉ ነይሩ፣ ዝልበስ በጃ ኢድ ወይ ድማ እዚ ጓንቲ ንብሎ ስለ ዘይጥቀም እቲ ዝበዝሐ ሰብ፣ ብዘይካ ውሑዳት ብዕድመ ዝደፍኡን ኣብ ነፍሶም ስግኣት ዘለዎምን እንተዘይኮይኑ፣ እቲ ካልእ ተገዲሱ ዝሕዝ የለን። ስለዚ እቲ ትሽምቶ ነገር ክትርእዮ እንከለኻ፣ ብኢድካ ክትትንክፎ፣ ከተውርዶ፣ ከተልዕሎ እንከለኻ፣ ቅድሜኻ መን ተንኪፍዎ ነይሩ፣ እቲ ተንኪፍዎ ዝነበረ ክሳብ ክንደይ ጽሬቱ ዝሓለወ ወይ ድማ ጥዕንኡ ዝተሓለወ ሰብ እዩ፣ ንስኻ ከድሕሪኡ፣ ነቲ ምናልባት ዝተበከለ እንተኾይኑ እቲ ዝተንከፍካዮ፣ ተመሊስካ፣ ኢድካ ቅድሚ ምጽራይካ ኣብ ገጽካ ከይተንከፍካ ከ ክሳብ ክንደይ ትቁጠብ፣ ጥንቁቓት ኢና ክንከውን ዘለና ንማለት እየ። እዚ ክትዕዘቦ እንከለኻ ገለ ነገር ዘይትፈልጦ ቅድሜኻ መን ተንኪፍዎ ነይሩ ዘየረጋገጽካ ኣብ ትትንክፈሉ እዋን፣ ድሕሪኡ ኢድካ ክሳብ ተጽርዮ ኣፍካ፣ ኣፍንጫኻ ወይ ዓይንኻ ወይ ካልእ ገጽካ እውን ክትትንክፍ ከም ዘይብልካ ኣብዚ እውን ክነስተብህለሉ ዘለና ኮይኑ ተሰሚዕኒ። እቲ ናይ ተማሃሮ ኣገዳሲ እዩ፣ ምኽንያቱ ሓንቲ ስድራ፣ ንበል ኣቦን ኣደን፣ ኣሕዋት እውን ምናልባት ስራሕ ዝጀመሩ ክህልውዎም ይኽእሉ። በየን ወፊሮም፣ ምስ መን ተራኺቦም፣ እንታይ ዓይነት ጥዕና ዘለዎም ሰባት እዮም ምስኦም ተራኺቦም ዝነበሩ፣ ንሶም ንገዛ ምስ ኣተዉ ነቲ ውላዶም ወይ ነቲ ተማሃራይ፣ ክሳብ ክንደይ ተጠንቂቖም ኣልዮሞ። እንደገና ንሱ እውን ምስ ካልእ ከምኡ ዓይነት ስድራ ዘለዎም ቆልዓ እዩ ዝራኸብ። ስለዚ እቲ ናይ ምልካፍ ወይ ድማ ናይቲ ዝርጋሐ ዕድላት ሕጂ ኣዝዩ፣ ኣዝዩ ገፊሑ ስለ ዘሎ፣ ንሕና እውን ማዕረ ማዕሪኡ ክንጥንቀቕ ከም ዘለና እዩ ዝርድኣኒ። ንሱ እዩ ሕጂ እቲ ምንቅስቓስ እቲ ብዝተኻእለ መጠን ብጥንቃቐ ክኸውን ከም ዘለዎ ኢኻ ትገልጽ ጸኒሕካ ዓብዳት። ንሱ እዩ እቲ ኣረዳድኣና እዩ ሕጂ ክሰፍሕ ዘለዎ ዝያዳ። ምኽንያቱ እንተ ደኣ እቲ ንስለ ምንቅስቓስ፣ ንስለ ምውጻእ ዘይኮነሲ፣ ምውጻእ ድሕሪ ኣብ ምውጻእና ግን እንታይ እዩ ዘድልየና ዘሎ? ምጥንቃቕ 100% ከም ዘድልየና ርዱእ ነገር እዩ። ምኽንያቱ ከምቲ ኣቐዲምካ እውን ዝገለጽካዮ፣ እቶም ቆልዑ፣ ብፍላይ እቶም ደቂ ዝዓዲ ማለት እዩ፣ ምስ ኣባሓጎኦም ክራኸቡ ይኽእሉ፣ ምስ ዓባዮም ክራኸቡ ይኽእሉ። ዓባዮም ኣባሓጎኦም ከ ከመይ እዮም ዘለዉ ንፈልጦ ነገር የለን። ስለዚ ብዝተኻእለ መጠን እቶም ቆልዑት ናትና ከኣ ብፍላይ እዚ ናይ ንሕና ከም ኤርትራውያን ነቲ ናትና ሕብረተሰብ ንዛረብ ስለ ዘለና ሕጂ እቶም ናትና ከኣኒ ኣዝዮም ሕዉሳት፣ ምስ ዝኾነ ቆልዓ ክጻወቱ ዝደልዩ ስለ ዝኾኑ ብዝተኻእለ መጠን እቲ ዝወሃብ ሓበሬታታት ብግቡእ ንዓኣቶም ክነመሓላልፈሎም ከም ዘለና ንእግረ መገደይ ከዘኻኽር ደልየ። እወ፣ ኣብዚ ካልእ ክንዝክሮ ዘለና ምስቲ ምፍኳስ ወይ ድማ ምስቲ ምርሃው ናይቲ ተነቢሩ ዝነበረ እገዳ ካብ ካልኦት ሃገራት ክኣትዉ ዝተፈቕደሎም ሰባት እውን ኣለዉ። ንኣብነት፣ ካብ ስድራ ቤታት፣ ኣብ ክልተ ቦታ ጸኒሖም ተፈላልዮም ዝጸንሑ ሕጂ ክጥርነፉ ተፈቒድሎም ኣሎ። እንደገና ሰራሕተኛታት እውን ዶብ ሰጊሮም ክሰርሑ ንስዊዘርላንድ ክኣትዉ ተፈቒድሎም ኣሎ። እቲ ኣብ ኤውሮጳ ዝርከብ፣ ነዚ ዝተባህለ ቅጥዕታት ዘማልአ ሰብ ንስዊስ ክኣቱ ተፈቒድሉ ስለ ዘሎ፣ እቲ ናይ ምልባዕ ዕድላት ኣብ ውሽጢ ስዊስ ንዘሎ ጥራይ ዘይኮነ፣ ካብ ዶብ ሰጊሩ ንዝመጽእ እውን ዕድል ይህብ ስለ ዘሎ፣ ኣዚና፣ ኣዚና ክንጥንቀቕን፣ ምናልባት እቲ ስግኣት እንተሃልዩ ብኹሉ ሸነኻቱ ክንዕዘቦ። ተፈቒዱ ዘሎ ዓብዳተይ፣ ሶሪ፣ ኣብ መንጎ ኣትየካ ይቕሬታ። እቲ ምእታው ሕጂ ናብዚ ዓዲ፣ እቲ ተመርሚሮም፣ ተረጋጊጹ ድዮም ዝኣትዉ ዘለዉ ወይስ ስቕ ኢሉ ድዩ እቲ ሰብ ዝመጽእ ዘሎ? ሓበሬታ ኣለካ ድዩ ምናልባት? እዚ ምናልባት ኣብዚ ሓደ ካልእ ተወሳኺ መብርሂ ክወሃበሉ ትጽቢት ይግበር ኣሎ። ገሊኡ እዚ ሰልፍ ዲክለሬሽን ዝበሃል ወይ ድማ ክትኣቱ እንከለኻ፣ ምሉእ ሓበሬታ ኣመዝጊብካ ኢኻ ትኣቱ። እቲ ምውሻብ ዝብል ግን ክሳብ ሕጂ ብግልጺ ዝተገልጸ የለን። ምናልባት ነቶም ምልክት ዘለዎም፣ ምልክታታት ዘለዎም ወይ ድማ ኣቐዲሙ ናይ ጥዕና ሪፖርት ዘለዎም ሰባት ክግበር ይኽእል ይኸውን። ግን እዚኣ ሕቶ እዚኣ ከም ሕቶ ተላዒላ ውድእቲ ዘላ ኣይመስለንን። ምናልባት ብውሽጢ ዘሎ እንተዘይኮይኑ ዝተገልጸ ነዚ ዝምልከት ዝወጸ ሓበሬታ የለን። ግን ንሕና እውን ነዚ መደብ እዚ ኣቐዲምና ንገብሮ ስለ ዘለና፣ ክሳብ እዛ ሰዓት እዚኣ ብዛዕባ እቲ ምውሻብ ናይቲ ብደገ ዝመጽእ ሰብ ዝተገልጸ የለን። ምስ ምኽፋት ናይ መዕረፎ ነፈርቲ እውን ዝተላዕለ ሕቶ እዩ መስለኒ። እዚ ሕቶ እዚ እንታይ ይኹን እቲ ሰብ ብኣየር ዝመጽእ ሰብ እንታይ ይኹን ዝብል ሕቶ ተላዒሉ ዘይወድእዋ እዩ ዝበሃል። ከም መግለጺ ተዋሂብዋ ዝወፀት ሓበሬታ ግን የላን። ስለዚ ኣብ ትፅቢት እዩ ዘሎ። ብዝኾነ እቲ ፍቓድ ተፈቒዱ ኣሎ። ተፈላለየን ዝጸንሓ ስድራ ቤታት ብሰንኪ እዚ ሕማም እዚ ክጥርነፋ ከም ዘለወን፣ ብምልኦም ኣብ ማሕበር ነፃ ንግዲ ኤሮጳዊ ሃገራት ዝነበሩ ነዚ ቅጥዒ እዚ ዘማልኡ ሰባት ክኣትዉ፣ ብስራሕ ከዓ ኣገዳስነት ዘለዎም ሰባት ብሞይኦም ዘድልዩ ሰባት ከዓ ተመላሊሶም ከም ቀደሞም ክሰርሑ ከም ዝኽእሉ እዩ ተገሊጹ ዘሎ። ሓግዘኒ፣ ኣየይ፣ ሓግዘኒ። ሓግዘኒ እባ፣ ኣየ፣ ሓግዘኒ። ሓግዘኒ እባ፣ ኣነ እንተ ዝኽእሎ ንዓይ መሓሸኒ። ስደርዮ፣ ከውልዮ እናበልካ ኣይተሸግረኒ። ኣፍቃሪቴ፣ ኣፍቃሪቴ፣ ሓግዘኒ። ሓግዘኒ፣ ኣየይ፣ ሓግዘኒ። ሓግዘኒ እባ፣ ኣየ፣ ሓግዘኒ። ሓግዘኒ እባ፣ ኣነ እንተ ዝኽእሎ ንዓይ መሓሸኒ። ስደርዮ፣ ከውልዮ እናበልካ ኣይተሸግረኒ። ኣፍቃሪቴ፣ ኣፍቃሪቴ፣ ሓግዘኒ። ይፍለጥ እንዶ ዓለም ዓለም ብኣና ዶ ሎሚ ተፈሊሙ፣ ልብታትና ፍቕሪ እናጨንጉዐ ክነብር ሓሚሙ። ኣይፋልካን ጽቡቕ፣ ኣይ፣ ኣይተሃቦም እዝኒ፣ ንዓይ ሓግዘኒ። ኣይ፣ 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 ኣይ። ሰባት ከይፈልጡና ወረና ከይዝርጋሕ፣ ተኾይኑ ሓሳብካ ኣይተርፍኒ ጽባሕ። ንምንታይ ንሕባእ ሸናዕ ዘይንብላሉ፣ ናትና ጥራይ ንግበር። ኣይ፣ ኣይ፣ ናቶም እንድዕሉ፣ ኣይ፣ ናቶም እንድዕሉ፣ ኣይ፣ ናቶም እንድዕሉ። ሓግዘኒ፣ ኣይ፣ ኣይ፣ ሓግዘኒ። ሓግዘኒ እባ፣ ኣይ፣ ሓግዘኒ። ሓግዘኒ እባ፣ ኣነ እንተ ዝኽእሎ ንዓይ መሓሸኒ። ስደርዮ፣ ከውልዮ እናበልካ ኣይተሸግረኒ። ኣፍቃሪቴ፣ ኣፍቃሪቴ፣ ሓግዘኒ። ይፍለጥ እንዶ ዓለም ዓለም ብኣና ዶ ሎሚ ተፈሊሙ፣ ልብታትና ፍቕሪ እናጨንጉዐ ክነብር ሓሚሙ። ኣይፋልካን ጽቡቕ፣ ኣይ፣ ኣይትሃቦም እዝኒ፣ ንዓይ ሓግዘኒ። ኣይ፣ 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 ኣይ። ሰባት ከይፈልጡና ወረና ከይዝርጋሕ ተኾይኑ ሓሳብካ ኣይተርፍኒ ጽባሕ። ንምንታይ ንሕባእ ሸራሕ ዘይንብለሉ ናትና ጥራይ ንግበር። ኣያይ ናቶም ልዕሉ፣ ኣይ ናቶም ልዕሉ፣ ኣያይ ናቶም ልዕሉ። ልበይ ናባኻ እናበለ ኣይክእልን ተኸዊለ ቅርብ ቅርብ በለኒ ንሎሚ ኹን ሓግዘኒ። ኣንታ መኽሰብ ዓለም ሕራይ በለኒ ኣይኩሎኒ ኣነስ ከይትሕመኒ። ሕማማ ከምቲ ትምነዮ ኩነላ ናይ ሰብ ሰዓዮ። ሕማመይ ከምቲ ዝምነዮ ኩነለይ ናይ ሰብ ሰዓዮ። ልበይ ናባኻ እናበለ ኣይክእልን ተኸዊለ ቅርብ ቅርብ በለኒ ንሎሚ ኹን ሓግዘኒ። ኣንታ መኽሰብ ዓለም ሕራይ በለኒ ኣይኩሎኒ ኣነስ ከይትሕመኒ። ሕማማ ከምቲ ትምነዮ ኩነላ ናይ ሰብ ረሳዓዮ። ሕማመይ ከምቲ ዝምነዮ ኩነለይ ናይ ሰብ ረሳዓዮ። ሕማማ ከምቲ ትምነዮ ኩነላ ናይ ሰብ ረሳዓዮ። ሕማመይ ከምቲ ዝምነዮ ኩነለይ ናይ ሰብ ረሳዓዮ። ሕማማ ከምቲ ትምነዮ ኩነላ ናይ ሰብ ረሳዓዮ። ሕማመይ ከምቲ ዝምነዮ ኩነለይ ናይ ሰብ ረሳዓዮ። ሕማማ ከምቲ ትምነዮ ኩነላ ናይ ሰብ ረሳዓዮ። ንእግረ መገደይ ምናልባት ኣብ ዝሓለፈ ብዛዕባ እዞም ኣብቲ ሬድዮና እውን ጠቒስናዮ ነይርና። ብዛዕባ ኣብዚ ናይ እዞም ሓረስቶት ስዊዘርላንድ ሰራሕተኛታት ይደልዩ ከም ዘለዉ ዝገልጽ ሓበሬታ ኣመሓላሊፍኩም ብመንገዲ ማሕበር ሜድያ ኤርትራውያን ኣብ ስዊዘርላንድ ምዝገባ ጀሚርኩም ከም ዝነበርኩም፣ ንስኻ እውን ብዙሓት መዝጊብካ ከም ዝነበርካ ገሊጽካልና ነይርካ። እዚ ምኽፋት ናይዚ ዶብን ምእታው ሰራሕተኛታትን ጸሊዎ ዶ ነዚ መደብኩም እዚ? ከመይ ቀጺሉ ድሕሪኡ? ምናልባት ሓድሽ ሓበሬታ እውን ክንህቦም ስለ ዘለና ምናልባት ማለት እየ ከይሰገርናዮ ከለና ምስዚ ናይ ምኽፋት ስለ ትተኣሳሰር እየ ዓብዱ ሓወይ። እወ፣ ጽቡቕ ኣለኺ። ዝሓለፈ ሰንበት ንኣቦ መንበር ማሕበር ሜድያ ኤርትራውያን ኣብ ስዊስ ዓዲምና ነዚ ሕቶታት እዚ ክምልስ ናይ ዕላል ምሸት ጌርና ነይርና። ኣቐዲሙ እውን እቲ ዝነበረ ሓበሬታታት እንታይ እዩ? እቶም ማሕበር ሓረስቶት ኣብ ቴሌቪዥን ወፂኦም ብሰንኪ እዚ ሕማም እዚ ካብ ዶብ ሰጊሮም ዝመፁ ዝነበሩ ሰራሕተኛታት ስለ ዘይመፁ ምህርትና ከይበላሾ ስግኣት ኣለና ዝብል ጥርዓን ምስ ኣቕረቡ፣ ኣብ ውሽጢ ሃገር ወይ ኣብ ውሽጢ ስዊስ እውን ብዙሓት ሰባት ካብ ስራሕ ተኾሊፎም ብሰንኪ እቲ ሕማም ማለት እዩ፣ ተኾሊፎም ኣብ ገዛ ውዕሉ ስለ ዝነበሩ ነዚ ስራሕ እዚ ብወለንታ ክሰርሕዎ ፍቓደኛታት ዝኾኑ ብጉጅለን ብውልቅን ብዙሓት ሰባት ስለ ዝተመዝገቡ ነቲ ናይ ሰራሕተኛታት ምድላይ ዕድል ዳርጋ ዝሸፈንዎ ይመስሉ። ብልክዕ መብርሂ ክንድዚ ቁፅሪ ጎዲልና ክንድዚ ቁፅሪ ረኺብና ዝበልዎ ኣይነበረን። ንዓና ከም መግለፂ ዝተዋህበና ከም ሕቶ እቶም ትደልይዎም ሰባት ክሰርሑ ዝኽእሉ ፍቓደኛታት ዝኾኑ ሰባት እናሃለዉ ክንድዚኦም መዝጊብና ኣለና ምስ ተባህለ ነቲ ስራሕ ብታሕጓስ ተቐቢሎሞ። እቲ ሰብ ከምኡ ድልየት ምርኣዩ እውን ኣዝዩ ዝድነቕ ምዃኑ ገሊጾም። እንተኾነ ኣብቲ ሽዑ እዋን ክልተ ሰሙን ቅድሚ እዚ እገዳ ምኽፋቱ ዝነበረ እዋን እቲ ባይታ ወይ እቲ መሬት ገና ዛሕሊ ስለ ዘለዎ ኣብቲ ናይ ምእካብ ምህርቲ ስራሕ ምውፋር ኣይጀመርናን ኣለና። ኣብ መፋርቕ ናይ ወርሒ ግንቦት እዩ ክጅምር። ሽዑ ኸዓ በብካንቶኑ ነቶም ስራሕ ዝደልዩ ሰባት ክንጽውዖም ንኽእል ኢና ዝብል መልሲ እዩ ብጽሑፍ ተዋሂብና። እንተኾነ ኣብ መንጎ ቅድሚ እቲ ንሶም ዝበልዎ ግዜ እዚ ናይ ምኽፋት ዶብ ብሓበሬታ እውን በፂሕዎም ይኸውን እዩ ኢና ንብል። እቲ ዝተደልየ ትፅቢት ኣይተተግበረን። ኣብ መወዳእትኡ ከዓ እቶም ሰራሕተኛታት ካብ ካልኦት ሃገራት ሰጊሮም ክሰርሑ ከም ዝኽእሉ ፍቓድ ስለ ዝተዋህቦም፣ እቶም ሓረስቶት ከዓ ሓደ ብገንዘብ እውን ብዙሕ ዓቕሚ ዘለዎም ኣይኮኑን፣ ብድጎማ እዮም ዝነብሩ። ስለዚ ሞያ ዘለዎ ሰብ፣ ኣቐዲሙ ምስኦም ዝሰርሐ ሰብ፣ ክእለት ዘለዎ ሰብ እዮም ዝደልዩ። እቶም ምስኦም ዝሰርሑ ዝነበሩ ሰባት እንተመፂኦሞም ካልኦት ሰባት ክቆፅሩ ከም ዘይክእሉ ከዓ ርዱእ እዩ። ብኡ ምኽንያት እቲ ዶብ እውን ስለ ዝተኸፍተ እቲ ንሕና ንጠልቦ ዝነበርና ኣብ ቦትኡ የለን ዝብል መልሲ ተዋሂብና እዩ ኢሉ ኣቦ መንበር ማሕበር ሜድያ ኤርትራውያን ኣብ ስዊስ። ስለዚ እታ ሓሳብ ተበጊሳ ኣጋጣሚ ብሰንኪ እቲ ናይ ኮሮና ምዕፃው ዶባት ዘጋጠመት ነይራ። እሱ ከዓ ስለ ዝተኸፍተ ከምቲ ዝተደልየ ከም ዘይከደ እዩ ዝገልጽ። ሕጂ ምናልባት እዞም ሰባት እዚኣቶም ተመዝጊቦም ኣለዉ፣ ገለ ካብኣቶም ናይ ስራሕ ዕድል ክረኽቡ ይኽእሉ ዶ ኾኑ? ምናልባት ብድሕሪኡ ክረኽቡኹም ፈቲኖም ድዮም ወይ ኮንታክት ገይሮምኹም ድዮም? ቀጻሊ እዞም ሰባት ተመዝጊቦም ዘለዉ ክሳብ ክንድኡ ናይ ስራሕ ድሌት ካብ ሃለዎም እንታይ ንምግባር እዩ ዝሕሰብ? ምናልባት ዝተሓስበ መደብ ኣሎ እንድሕር ኮይኑ። እቲ ናይ ሕርሻ ስራሕ ብነፍሱ ንኣዋርሕ ዝኸይድ፣ ማለት ንሓፂር ግዜ ዝኸይድ እዩ። ስለዚ ንነዊሕ ግዜ ዝኸይድ እዩ እሞ እዞም ሰባት እዚኦም ከም ትሑዛት ጌርካ ገለ ኣብ ዘጓንፈሉ፣ ሕፅረት ኣብ ዘጓንፈሉ ክፅውዑ እዮም ከይበሃል፣ ንባዕሉ ካብ ወርሒ ክሳብ 3 ወርሒ እንተነውሐ ዝኸይድ ስራሕ እዩ። ብድጎማ ዝስራሕ እዩ። ኣታዊታቱ እውን ብዙሕ ዝድነቕ ኣይኮነን። ንስራሕ ዘይብሉ ኢንፋክት ኣዝዩ ዘገድስ እዩ። እንተተራኺቡ ፅቡቕ ምኾነ፣ ግን ንነዊሕ ዝኸይድ ስለ ዘይኮነ፣ ኣታዊ ወፃኢ ብዝሒ ሰብ ከማን ወላ እቶም ብተመክሮ ኣለዉ ዝበሃሉ ሰራሕተኛታት እውን ከም ድላዮም ስራሕ ክረኽብሉ ዝኽእሉ ዓውዲ ኣይኮነን። ምኽንያቱ እቲ ምህርቲ ወይ እንተተኣኪቡ እሞ እንተተወዲኡ ወይ ከዓ ገለ እንተጋጢምዎ ናይ ግድን እዩ ሰራሕተኛታት ብግዝያዊ ስለ ዝቁፀሩ ከዓ ምውፃእን ምእታውን ኣለዎ። ስለዚ ብዙሕ ትተኣማመነሉ ኣይነበረን። ግን በዚ ኣጋጣሚ እዚ ነቶም ብዝሒ ተመዝገብቲ ብምርኣይ ምስ ብዙሓት ትካላት ርክብ ተጀሚሩ። እተን ገሊአን ትካላት እዞም ትብልዎም ዘለኹም ሰባት ኣቐዲሞም እውን በዚ ኮይኑ በቲ ምሳና ዘለዉ እዮም፣ ንሕና ንፈልጦም ሰባት እዮም፣ ስለዚ ሓድሽ ነገር ኣይኮነን ዝብል መልሲ ሂቦም። ገሊኦም ከዓ ምናልባት ሓድሽ ዕድላት ኣብ ዝኽፈተሉ ፅቡቕ ኣንፈት ሂብኩምና ኣለኹም እሞ እንተወሓደ እንተወሓደ እቲ ሓበሬታ ኣባኹም ከም ዝበፅሕ ንገብሮ፣ ንስኹም ከዓ ናብኦም ተመሓላልፍዎም። ሽዑኡ ካብኦም ዝደሊ ሰብ ናባና ናብቲ ንሕና ንደልዮ ዕድል ይኣቱ ዝብል መልሲ ተዋሂብና። ድሮ ኸማን እዞም ኣብ ካንቶን በርን ሓንትላ ኔትስቬርክ ትብል ትካል እያ። ናይ ምስልጣን ዕድል ትህብ። እቲ ናይ ምስልጣን ዕድል ካብ ወርሒ፣ ካብ፣ ሶሪ፣ ካብ 3 ወርሒ ክሳብ 6 ወርሒ ዝዝርጋሕ እዩ። ነዚ ዕድል እዚ እንተኾነ ነቶም ኣብ ካንቶን በርን ዝነብሩ ጥራሕ እዩ ዝወሃብ። ምኽንያቱ ናይ መጓዓዝያን ካልእን ሽግራት ስለ ዘሎ። ስለዚ እንታይ እዩ ዝብል እቲ ተዋሂቡ ዘሎ ሓበሬታ ሎሚ ወይ ፅባሕ ክንዝርግሖ ኢና። ን10 መዓልቲ ጥራሕ እዩ ዘሎ እቲ ናይ ምምዝጋብ ዕድል። ንዕድመ እውን ክትሪኦ ከለኻ ካብ 25 ክሳብ 50 ኣብ ንዘለዉ እዩ ዝህብ ዘሎ። እቲ ናይ ቋንቋ ክእለት እውን ክሳብ ኣዝባይ ዝበፅሐ ክኸውን ኣለዎ፣ እንተወሓደ ኣዝባይ ዝበፅሐ ክኸውን ኣለዎ ይብል። ካልኦት እዞም ካልኦት እውን ኣለዉ። እንተኾነ ምስ ላዕለዋይ ደረጃ ትምህርቲ ዘለዎም ዝተኣሳሰር ምስ ኣይቲ ዝኸይድ ዕድል እውን ኣሎ። ኣብ ዙሪክን ኣብ ሉዛንን ክምዝገቡ ከም ዘለዎም ናባና እቲ ሓበሬታ ንኽንዝርግሖ ናባና ሰዲዶም ኣለዉ። ስለዚ እቲ ርክብ ምናልባት እቲ ዝወፅእ ሓበሬታታት ሰኣን ምዝርግሑ ከይሓልፍ ምእንቲ ሓደ መሰጋገሪ ክንከውን ንኽእል ኢና ኢልና ኣሚንና ኣለና ኣብ ሰራ። እቲ ርክብ ንባዕሉ ሓደ እወታዊ መንገዲ ኣትሒዙ ኣሎ። እቶም ዝተመዝገቡ ሰባት ጥራይ ዘይኮኑ ንኻልኦት ዕድል ዝደልዩ ነዚ ዕድል እዚ ሰኣን ኣፍልጦ ወይ ሰኣን ሓበሬታ ዝሓልፎም ከማን በዚ ኣጋጣሚ እዚ እቲ ሓበሬታታት ክመሓላለፈሎም ከም ዝኽእል ኣሚንና ድሮ ክንሰርሓሉ ጀሚርና ኣለና ኣብ ሰራ። ፅቡቕ። ንእግረ መንገደይ እንታይ ክብል ደልየ፣ ነቲ እዚ ዝወሰድኩሞ ስጉምቲ ነቲ ብማዕከናት ዜና ናይ ስዊዘርላንድ ዝግለጽ ኤርትራውያን ስራሕ ኣይደልዩን እዮም፣ ክሰርሑ ኣይደልዩን እዮም፣ ስራሕ ኣይፈትዉን እዮም ዝበሃል ኣገላልፃ እውን ንዕኡ ዘፍርስ ጭቡጥ ኣብነት እዩ ኢለ እየ ዝሓስብ። ምኽንያቱ ክንድዚ ዝኣክል ሰብ ኣብ ውሽጢ ሰሙን ክትምዝግብ እንተ ደኣ ክኢልካ፣ ክሳብ ክንደይ እቲ ሰብ ናይ ስራሕ ባህጊ፣ ናይ ስራሕ ድሌት፣ ንስራሕ ቅሩብነት ከም ዘለዎ ዘረጋግጽ ሓደ ስጉምቲ እዩ። እዚ ሓበሬታ እዚ ከዓኒ ናብቲ ብወግዒ ጉዳይ ስራሕን ሰራሕተኛታትን ዝከታተል ኣካል እንተ ደኣ በጺሑ፣ ኤርትራውያን ዕድል እንተ ደኣ ረኺቦም ክሰርሑ ከም ዝኽእሉ፣ ስራሕ እንድሕር ኣትዮም እውን እሙናት ከም ዝኾኑ ኤርትራውያን ዘረጋግጽ ሓቂ እዩ ኢለ እየ ዝሓስብ። ስለዚ ተስፋ ገብር እዚ ሓበሬታታት እዚ ናብቲ ወግዓዊ መንግስታዊ ኣካል በጺሑ፣ እቶም ኤርትራውያን ንስራሕ ኩሉ ግዜ ድልዋት ምዃኖም፣ ዕድል እንተ ደኣ ረኺቦም ክሰርሑ ኩሉ ግዜ ድልዋት ምዃኖም፣ ኣብ ውሽጢ ሓደ ሰሙን ዝመዝገብኩሞ ክንድዚ ብዝሒ ሰብ ዓቢ ምስክር ስለ ዝኾነ፣ ንእግረ መንገደይ ክዛረበላ ደልየ። ብተወሳኺ እውን እቶም መንእሰያትና ወይ ከዓ እቶም ንስራሕ ድልዋት ዝኾኑ ዘለዉ ዜጋታትና እውን ንሕርሻ ጥራይ ዘይኮነ ንኩሉ ዓይነት ስራሓት ድልዋት ክኾኑ እንተ ደኣ ኮይኖም፣ እቲ ኣቐዲምካ ዝገለጽካዮ ናይ ቋንቋ ክእለት ነብስና ከነዳሉ ከም ዘለና ኩላትና ማለት እዩ። ኩሉ ሰብ ብዘይ ቋንቋ ኣብዚ ዓዲ ወላ ሓንቲ ክገብር ስለ ዘይክእል፣ ዋላ እውን ኣብቲ ዝተሓተ ስራሕ ክትሰርሕ ተኮይንካ መረዳድኢ ቋንቋ ክህልወካ ስለ ዘለዎ፣ ነብስና ከነማዕብል ከም ዘለና፣ ነብስና ከነዕቢ ከም ዘለና፣ ዝተኻእለ መጠን ቋንቋ ክንመልኽ ከም ዘለና፣ እንተተረኺቡ እውን ሞያ ክንመሃር ከም ዘለና። ምኽንያቱ ሞያ እንተ ደኣ ተማሂርና እቲ ንኽፈሎ ገንዘብ እውን ሓደ ማዕሬኻ እንዳሰርሐ እንከሎ ልዕሊኡ እውን ንስኻ እንዳሰራሕካ እንከለኻ በታ ዘላቶ ሰርቲፊኬት ጥራይ ልዕሌኻ ደሞዝ ዝኽፈል እሞ ንስኻ ከዓ ኣብቲ ዝተሓተ ደረጃ ናይ ደሞዝ ኢኻ ትነብር። ስለዚ ብዝተኻእለ መጠን ተወዳደርቲ ክንከውን እንተ ደኣ ኮይንና ብቕዓትና እውን ብኡ መንፅር ናብ ተወዳዳርነት ዝወስደና ክኸውን ከም ዘለዎ ነብስና ከነዳሉ ከም ዘለና፣ ሽዑ ነብስና ኣዳሊና ከዓኒ ናብ ስራሕ ቅሩባት ክንከውን ጽቡቕ እዩ ዝብል መዘኻኸሪ ንእግረ መገደይ ክህብ ስለ ዝደለኹ እየ። ሳባ ምናልባት ተወሳኺ ተለኪ። እወ፣ ከም ርእይቶ ዝትብልዮ ዘለኹ ብጣዕሚ ጽቡቕ እዩ። ልዕሊ ኩሉ እቲ ዕድል ከምኡ ዓይነት ምኽፋቱ ንባዕሉ ከምቲ ኣንተ ክትብልዎ ዝጸናሕኩም፣ እቲ ኤርትራዊስ እንታይ ዓይነት እዩ፣ ከመይ ከ ኣብ ስራሕ ድሌት ከም ዘለዎ፣ ህርፋን ከም ዘለዎ፣ ብሰንኪ እቲ ዘሎ ሕግታት ናይቲ ዓዲ ይቕይዶ ከም ዝኾነ ሲ ክርድኦም ይኽእል እዩ ዝብል ግምት እዩ ዘለኒ። ምኽንያቱ ኣብ ዝኾነ ነገር ኢኻ ትሰምዕ፣ ኣብዚ ጥራይ ዘይኮነስ ወላ ብደገ ከማን ኣብ ስዊዘርላንድ ሲ ኤርትራውያን ኣይሰርሑን እዮም፣ ስቕ ኢሎም እዮም ዝውዕሉ፣ ቢራታት ሒዞም ከምዚ ኢል እንዳበለ ዳርጋ ብዙሕ ብኸምኡ ብምቁንጻብ ኢኻ ትሰምዕ እሞ እዚ ዓብዱ ተረኺቡ ከምዚ ዝብል ስራሕ መጺኡ ናይ ሓረስቶት ገለ ምስ በለ እሞ ምስ ተመዝገቡ ግን ኣነ ንባዕለይ ሲ ፍሉይ ስምዒት ተሰሚዑኒ። ምኽንያቱ ቀሊል ኣይኮነን። ኤርትራውያን ብኸምኡ መግለጺ ክጸንሖም እሞ ሕጂ ከዓ ብኸምዚ ክቕየር ሲ ኣዝዩ እዩ ዘሐጉሰካ እሞ ኣነ ብወገነይ ሲ ኣለዉ ገለገለ ተምሃሮ ብፍላይ ከዓ ዋላ ኣብተን ናይ ቋንቋ ትምህርቲ ዝመሃሩ፣ ሌረ ጀሚሮም ዘቋርፁ እዚኦም ሕጂ ሲ ክተባብዑ እዩ ዘለዎም። ምኽንያቱ እንድሕር ተማሂሮም እንድሕር ፈሊጦም ጥራይ እዮም እቲ ህይወቶም እውን ክቕፅል ዝኽእል። ልዕሊ ኩሉ ከዓ ንኣሽቱ ስለ ዝኾኑ፣ መንእሰያት ስለ ዝኾኑ። ሕጂ እንታይ እዩ ካብ ኩትር ትህኪት፣ ከንብቡ ዘይምድላይ፣ ክመሃሩ ዘይምድላይ፣ ግዜ ናብቲ ትምህርቲ ንምጥፋእ እውን ግዜ ክረኽቡ ስለ ዘይደልዩ ጥራይ እዩ እቲ ጸገሞም እምበር ብሓቂ ክትሪኦም ከለኻስ ንፉዓት ዳይናሚክ ዝኾኑ ተምሃሮ ወይ ከዓ ሓንጎሎም ተቐባልነት ዘለዎ ቆልዑ ብጣዕሚ ብዙሓት ኣለዉ፣ ግን ትህኪት ኣለዎም። ሕጂ እዚ ትህኪት እዚ ካብ ነፍሲ ወከፎም ሲ ክኣልይዎ ክኽእሉ ኣለዎ። ምኽንያቱ ንመጻኢ ህይወቶም ክርእዩ ክኽእሉ ኣለዎም። ምኽንያቱ ኣነ ሕጂ ብዙሓት ኣለዉ ዝሰማዕክዎም ሲ ይጅምሩ እሞ ዓመት ይኸዱ፣ ድሕሪ ዓመት ኣብታ ካልኣይቲ ዓመት ክሰግሩ እናተባህለ ክላ ግደፈና እንዶ መን ክመሃሮ እዩ፣ ሰሪሕካ ኣይሰሪሕካ እንታይ ገለ ኢሎም ተስፋ ቆሪፆም ዘቋርፅዎ ኣለዉ። ሕጂ ከምኡ ክኾኑ የብሎምን፣ ክሕይሉ ኣለዉ፣ ክተብዑ ኣለዎም። እንደገና ከዓኒ ትህኪት ዝበሃል ነገር ከዓ ካብ ሓንጎሎም ከውፅእዎ ኣለዉ። ከም ንኣሽቱ፣ መጻኢ ዕድል ስለ ዘለዎም ነቲ መጻኢ ዕድሎም እሞ ከዓ መፂናዮ ዘለና ዓዲ እውን ናይ ብሓቂ ክትሪኦ ከለኻ ስራሕ ረኺብካ ተማሂርካ እንድሕር ደኣ ኸድካስ ናይ ህይወትካ ናይ መጻኢ ህይወትካ ዕድላት ሲ ኣዝዩ ሓያልን ብዙሕ ክትረኽበሉን ክትብልፅገሉን ትኽእል ዓዲ ስለ ዝኾነ ሲ ክንጥቀመሉ ጥራይ ዘለና። ስለዚ ብጣዕሚ ጽቡቕ ሓሳብ እዩ። ዓብዳት ሓወይ፣ ኣብዚኣ ዘለዓልናያ ተወሳኺ ህልወካ ኸውን ኣብቲ በቲ ሓደ ወገን እቲ ወግዓዊ ናይ መንግስቲ ኣካል ነዚ ሓበሬታ እዚ ክበፅሖ፣ በቲ ሓደ ወገን ከዓ እቶም ዜጋታትና እውን ነብሶም ብጉልበት ጥራይ ዘይኮነስ ብኣእምሮ ወይ ከዓ ብፍልጠት እውን ብቑዓት ኮይኖም ክዳለዉ ከም ዘለዎም ምናልባት ከም መዘኻኸሪ ትብሎ ተሊካ። ኣብዚኣታ መበገሲት ናይ ማሕበር ሜድያ ኤርትራውያን ኣብ ስዊዝ ንባዕላ እቲ ኣብ ኤርትራውያን ዝወርድ ጸለመ ወይ ከዓ ዝተጋነነ ምክፋእ ንፖለቲካዊ ረብሓታት ክብሉ ገለ ወገናት ዝጥቀሙሉ ዝነበረ ንዕኡ ንምምካት ተባሂሉ እዩ ተመስሪቱ ይብል ኣቦ መንበር እቲ ማሕበር ዮናስ ገብረ ህይወት ክዕልል እንከሎ። ስለዚ ነዚ እውን ተላዒልካ ክትካትዓሉ እንከለኻ ሕጂ ኣብቲ መራኸቢታት ዝዝርጋሕ ሓደ ግዜ እውን ትዝክራ ትኾና። ንኣብነት ኣብ ካንቶን ኣረው፣ ኣብ ሶሎቶርን፣ ኣብ ዙሪክ፣ ኣብ በርን ዘጋጠመ ተባሂልና ጽሑፋት መጺእና ነይሩ። ኣብ ጋዜጣታት ዝተዘርግሐ ኣርባዕተ ዝተፈላለየ ጽሑፋት ኣብ ሓደ እዋን ምስ ተዋህበና ኩልና ሰንቢድና ብዛዕባኡ ሓደ መደብ እውን ኣዳሊና ነርና። ትዝክርኦ ትኾና። እዚ ኣብ ጎደናታት ጨው ቀትሪ ሰብ ኣብ ስራሕ ዝወፍረሉ ሰዓታት ቢራ ሒዝካ ምርኣይ ወላ ሓደ ክልተ ይኹኑ እምበር ንሶም ንሽምን ንምስልን ኤርትራውያን የበላሽዉ ስለ ዘለዉ ከም ማዕዳን ምኽርን ክወሃብ ከም ዘለዎ፣ ኣብ መጓዓዝያታት ብሰንኪ ሓደ ክልተ ዓው ኢሎም ዝዛረቡ ነቲ ሕግታትን ክብርታትን ናይቲ ከባቢ ዘይምሕላው ወይ ከዓ ብኡ ተማእዚዝካ ዘይምኻድ ዝረአ እውን የበላሽወና እዩ። እንተኾነ እዚኦም ውሑዳት ሰባት እዚኦም ብምሉእ እቲ ሕብረተሰብ ወከልቲ ስለ ዘይኮኑ ንዕኦም ተጠቂምካ ወይ ንዕኦም መዝሚዝካ ንፖለቲካዊ መሳርሒኻ ጌርካ ሽም ኤርትራውያን ኣብ ስዊስ ከም ዝበላሾን ከም ዝጽልምን ምግባር ኣገዳስነት የብሉን፣ ጌጋ እዩ ካብ ዝብል ንዕኡ ንምምጓት ከም ዝቖመ እዩ ዝገልጽ። ስለዚ እቲ መማጎቲ ነጥብታት ክኾነካ ዝኽእል ሓደ ዓቢ ጭብጢ እዩ እዚ ሕጂ ዝተረኽበ። ምናልባት ብዓይነቶም ዝተመዝገቡን እቶም ድሌት ስራሕ ዝነበሮምን ጉድኣት ወይ ተስፋ ምቑራጽ ወይ ከዓ ክላ እዚኦም እውን ዘብል ክኸውን ይኽእል። ብዓይኒ ናይ መካትዕን ናይ ጭብጥን ክትሪኦ ከለኻ ግን ኣዝዩ ኣዝዩ ሓደ ዓቢ ስጉምቲ ኮይኑ እዩ ዝስምዓና ኣነ እውን ብወገነይ። ድሕሪ ሕጂ ነንዝተዛረበ ብዛዕባ ኤርትራውያን ድሌት ስራሕ የብሎምን ህኩያት እዮም ንዝብል ክገርመክን እቲ ዝምዝገብ ዝነበረ ሰብ ብዛዕባ ደመወዝ ዝሓትት ካብቶም ኣነ ብኣካል ዝመዝገብክዎም ልዕሊ 227 ሰባት ሰለስተ ኣይኮኑን እዮም ብዛዕባ ደመወዝ ዝሓተቱኒ። ወላ እውን ኣብቲ ቅጥዒ ክትመልኦ ከለኻ ስለምንታይ ኢኻ ነዚ ቅጥዒ እዚ ትመልኦ ዘለኻ፣ ስለምንታይ ነዚ ስራሕ እዚ ተገዲስካሉ ንዝብል ሕቶታት ክምልሱ እንከለዉ ነታ ደመወዝ ደለየ ወይ ኣታዊ ደለየ ትብል ነጥቢ ወይ ኣይትንክፍዋን ወይ ከዓ ኣብ መወዳእታ እዮም ዝሰርዕዋ። ስለዚ እቲ ሰብ ድልየት ናይ ስራሕ ደኣ እምበር ነቲ ስራሕ ዓይነት ስራሕ ንዒቑ ወይ ከዓ ነቲ ዝርከብ ኣታዊታት ውሒድዎ ኣብዩ ዝበሃል ከማን የብልናን እዩ ዘስምዕ። ከምዚ ኣቐዲምክ ዝበልኩ ኣብ ሰራ ዓብይ ነጥቢ እዩ፣ ንመካትዒ ክኾነካ ዝኽእል እዩ። ንዝምልከቶ ኣካል ጥራይ ዘይኮነ፣ ንኣብነት ዝሓለፈ እዞም SVB ዝበሃሉ ንገለገለ ስእልታት ናይ ኤርትራውያን ወሲዶም ቀተልትዮም፣ ዓመፅትዮም ዝብል ለጢፎም በቃ ጽልኣት ክሕድር፣ እቲ ሕብረተሰብ ኣብ ኤርትራውያን ጽልኣት ሕዲሩ ኣብ ምርጫ ክዕውቶም ካብ ዝብል ዝተበገሰ ነጥቢ ነይርዎም። ነዚ ኸዓ ጌጋ ምዃኑ ኣብ ክሲ ኣቕሪቦሞ ከም ዘለዉ ኣቦ መንበር ማሕበር ሜድያ ኤርትራውያን ኣብ ስዊስ መንእሰይ ዮናስ ገብረ ህይወት ገሊጽልና ነይሩ። ሕጂ ነዚ ከምዚ ዓይነት ክትዓት ክሕግዘካ ዝኽእል ዓቢ ነጥቢ እዩ ንምባል ኢለ ዘምጽኣ ዘለኹ። ኣብ ካልእ እውን ከምኡ ኣብ ሜድያታት ኣብ ዝወጻሉ እዋን ኣይፋሉን። እቲ ምናልባት ከም ዝኾነ ሰብ፣ ከም ዝኾነ ሕብረተሰብ ሓደ ክልተ ዘበላሽዉ፣ ዝጋገዩ፣ ነፍሶም ኣበላሽዮም ንሕብረተሰብ ዝልክሙ ክህልዉ ይኽእሉ እዮም፣ ዝከሓድ ኣይኮነን። ግን እዚኦም ንብምልኡ ምስሊ ናይቲ ኤርትራዊ ኣብዚ ዝነብር ዝውክሉ ኣይኮኑን። ከም ዝኾነ ሕብረተሰብ ዝጋገ ኣለና፣ ዝሰቲ ኣለና፣ ዘበላሹ ኣለና፣ ተበላሽዩ ንነፍሱ ካልኦት እውን ክልክም ዝጽዕር ኣለና። እንተኾነ እዚኦም ወከልቲ ናይቲ ሕብረተሰብ ኣይኮኑን ንምባል ከም መካትዕን ከም ጭብጥን ክቐርብ ዝኽእል ዓቢ ነጥቢ እዩ ኢለ እየ ዝኣምን ኣነ እውን። ጽቡቕ ዓዳት፣ ንእግረ መገደይ ኣብታ ቀድማ ኣቢልካ እውን ዝጠቐስካያ እዚ ምስቲ ናይዚ ዓዲ ልምድታት ዘይከይድ እዚ ዓው ምባል ይኹን እዚ ሕጂ እንታይ እዩ ኣነ ዝረኣየኒ ሕጂ እቲ መስተ ድዩ እቲ ገለ እቲ ገለ ኩሉ ሰብ ይገብሮ እኮ እዩ። ኩሉ ሰብ ይሰቲ እዩ። ኩሉ ሰብ ክዘናጋዕ ዘይደሊ ሰብ የለን። ግን መዓስን ኣበይን ትገብሮ እዩ። ኣብ ቅሉዕ ቦታ ዲኻ ክትከውን ዘለካ፣ ኣብ መገዲ ባቡር፣ ኣብ መዘናግዒ ቦታታት፣ ኣብ ጋርተን፣ ኣብ ገለ እቲ ኣብኡ ኸ ከመይ ኢኻ ትገብር? ከምቲ ካልእ ሰብ ዲኻ ወይስ ፍሉይ? ምኽንያቱ ብዘይ ንሱ ንሕና ተጠመትቲ ስለ ዝኾንና ኩሉ እንገብሮ ጌጋታት 1 ብ100 እንዳተባዝሐት እያ ትኸይድ፣ ልዕሊኡ እንዳተባዝሐ ስለ ዝኸይድ ነቲ ምብዛሕ ከዓ ንሕና ብዝተኻእለ መጠን ብእንገብሮ ንሓድሕድና ብምምኽኻር ከነጉድሎ ክንክእል ኣለና። ከም ኣብነት ዝሓለፈ ግዜ ኣጋጣሚ ኣብ ዙሪክ ኣብ ሓደ ኣብቲ ናይ SBB ላዕሊ ኣብኡ ኣሎ ሬስቶራንት ዓይነት። ሕጂ ኣብኡ መብዛሕትኦም እቶም ሰራሕተኛታት ናይ መገዲ ባቡር መፂኦም ሻሂ ዝሰትይሉ፣ ካልእ እውን ፀጥ ዝበለ ቦታ ዝደለየ ኣብኡ ኮይኑ ክሰርሕ ዝደለየ ሰብ ዝመፃሉ ቦታ እዩ። ሕጂ ኣብኡ ሓደ መንእሰይ፣ ኤርትራዊ መንእሰይ ማለት እዩ፣ ብቪድዮ ተደዊልዎ ተቐቢልዋ። ሕጂ ኖርማሊ ብቪድዮ እንድሕር ተደዊልና እሞ እንድሕር ተቐቢልናዮ ዓው እዩ ዝብል እቲ ድምፂ፣ ወይ መስምዒ ክህልወካ ኣለዎ ሄድፎን ኣብ እዝንኻ። እንድሕር ዘይብልካ ኮይኑ ግን እታ ቪድዮ ትስኢኻ ብኖርማል ክትደዋወል እዩ ፅቡቕ። ሕጂ እቲ ኩሉ ኣብቲ ገዛ ዝነበረ ሰብ እቲ ድምፂ ናይቲ ቴሌፎን ኣብኡ ዝስማዕ ዝነበረ ይሰምዖ ነይሩ። ሕጂ ብዙሕ ሰብ ነይሩ እዩ፣ ዋላ ኤርትራውያን እውን ነይሮም እዮም ገለ። ግን ሓደ ሰብ ስጉምቲ ወሲዱ ከምዚ ከምዚ እዩ ኢሉ ክገንሖ ክእርሞ፣ ክገንሖ እኳ ዘይኮነስ ክእርሞ ክሕብሮ ፅቡቕ እዩ። ሕጂ ኣነ ዓው ኢሉ ይዛረብ ምስ ነበረ ኩሉ ሰብ ከዓ ናብኡ ኣቴንሽን ገይሩ ጠመተ ናብኡ ገይሩ ምስ ረኣኽዎ ሱቕ ክብል ኣይከኣልኩን። ከይደ ተዛሪበዮ፣ ሰላም ዝሓወይ ከመይ ውዒልካ ገለ ገለ። ኣብዚ ሲ እዚ ድምፂ ፀጥ ኢሉ እዩ ሰብ ክበልዕ ዝደሊ ወይ ሻሂ ክሰቲ ዝደሊ ወይ ክሰርሕ ዝደሊ እዩ ሰብ ናብዚ ዝመፅእ። ወይ መስምዒ ግበር እዛ እዝንኻ፣ ወይ ከዓኒ እዛ ቪድዮ ኣጥፋእያ እሞ እታ ቴሌፎን ኣብ እዝንኻ ኣልጊብካ ተዛረብ ኢለዮ። ሕጂ እቲ ወዲ በዚ ኣጋጣሚ ከመስግኖ ብጣዕሚ እዩ ክስታይ ኮይኑ ሰሚዕኒ። ሓቅኺ የቐንየለይ፣ እወ ሓቅኺ ነዊሕ እዋን ከይረኸብኩ ሕጂ ብቪድዮ ደዊሉለይ ከይዓፅዎ ኢለ እየ እምበር ገለ ኢልኒ። እወ ተዓፅዎ ዶ ይቕሬታ፣ ሄድፎን ስለ ዘይብለይ ብኖርማል ጌርካ ደውለለይ ኣብ እዝነይ ኣቕሪበ ክዛረበካ እየ ትብሎ፣ ቀስ ኢልካ ትዛረቦ ኢለዮ። ሕጂ እንታይ እዩ እንታይ እየ ክብል ደልየ ንእግረ መገደይ እንታይ ገደሰኒ ኢልና ኣይኮንናን ሕማቕ ነገር እንዳረኣና ሱቕ ክንብል ዘለና። ንሓድሕድና ንሓውና ንሕና ጥራሕ ኢና ክንእርሞ ንኽእል። ካባና ዝቐርብ ዋላ ሓደ የብሉን ሓደ ሓውና፣ ካባና ዝቐርብ ዋላ ሓደ የብሉን ሓደ ዜጋና። ሕጂ ክጋገ እንከሎ ከምዚ ኣይትግበር። ኣብ ባቡር ዋላ እዚ ናይ ብሉቱዝ ሙዚቃ ወሊዖም ዓው ኢሎም ዝኸዱ መንእሰያት ኣለዉ። ተኽኢልና ክንዛረቦም ፅቡቕ እዩ። ኣብ ክንዲ እንታይ ገደሰኒ ኢልካ ካብኣቶም ሃዲምካ ናብ ካልእ ቦታ ትኸይድ፣ ንስኻ ንዓኣቶም ከምዚኣ እያ እዞም ኣሕዋተይ ኣብዚ ዓዲ ብከምዚ ኣይክየድን እዩ ኢልና ንሓድሕድና ክንተኣራረምን ክንመዓዓድን ፅቡቕ እዩ። ነቲ ካልእ ሰብ መዛረቢ ምእንቲ ከይንኸውን እየ ክብል ደልየ። ምናልባት እዚ ምስ ኮሮና ዝተኣሳሰር ይኹን ካልእ ዘይጠቐስናዮ፣ ከይጠቐስናዮ ክንሓልፍ የብልናን ትብሎ ተልዩ ዓብዳት ዝሓዝካዮ ነጥብታት ዕድል ክበካ። ኣብቲ ናይ ገና ዘይተኸፍተ ወይ ገና ኣብ እገዳ ዘሎ ገለገለ ነጥብታት እንተተንከፍኩ ፅቡቕ ኮይኑ ስምዓኒ። እቲ ሰብ ኣፍልጦ ክህልዎ፣ እሱ እውን እንታይ ሕጂ እቲ ትፅቢት ኣብ ዝመፅእ ዕለት 8 ናይ ወርሒ ሰነ እቲ ክሳብ ሕጂ ዝተጓዓዝናዮ እንታይ ይመስል፣ በየን ሸነኹ ፀሊእና፣ ፅቡቕ ዶ ኣለና፣ ምናልባት እቲ ስግኣት ከ ብኸመይ ተረኣዩ ኣብዘን ዝሓለፋ ክልተ ሰሙን ካብ ዝብል ተወሳኺ ምልዓል እገዳ ክግበር እዩ ወይ ከዓ ገለገለ ስግኣት እንተልዩ ከዓ እቲ ዝኸድናዮ ብኣሉታ ዝግለጽ እንተኮይኑ ከዓ ምናልባት ኣብ ገለገለ ዝጸንዓሉ ክሳብ ሓለዋ ዝግበረሉ እውን ክህሉ ይኽእል እዩ ዝብል ትፅቢት እዩ ዘለኒ። እቲ ገና እገዳ ዘይተላዕለሉ ትካላት ከዓ እዚ መካነ እንስሳታት፣ ማእከላት ምርምር ስነ ቡቕሊ፣ ማእከላት መሐንበሲ፣ ባህላዊ ማእከላት ከም ኣብያተ ሲነማን ቲያትርን፣ ናይ ኣምልኾ ቦታታት ከም መሳግድ፣ ኣብያተ ክርስትያናትን ኣድባራትን፣ ናይ እምባታት መስመራት ባቡር፣ ተወሰኽቲ ኣብያተ ትምህርቲ ማእከላት ስልጠናን ዓበይቲ ውድድራት ስፖርት። ብዘይካዚ እቲ ንስዊዘርላንድ ናይ ምእታው እገዳ ገና ኣብ ቦትኡ እዩ ዘሎ። እንተኾነ ብዘይካቶም ብፍሉይ ኣብ ላዕሊ ማለት እቶም ኣቐዲምና ዝበልናዮም ዝተፈላለያ ስድራ ቤታት ወይ ከዓ ሰራሕተኛታት ክኣትዉ ተፈቒዱሎም ዝተባህሉ ብዘይኮም እቲ እገዳ ናይ ስዊዘርላንድ ምእታው ገና ኣብ ቦትኡ እዩ ዘሎ። ምናልባት ኣብ ዝሓለፈ እውን ሓደ መግለጺ ወፂኡ ነይሩ። ሽዑ እውን እንታይ ዝብል ነይሩ? ብፍሉይ ንርእሰ ምምሕዳር ሌስሽታይን፣ እቲ እገዳ ተላዒልላ ከም ዘሎ እዩ ተገሊጹ። ከም ሓንቲ ክፋል እውን ስለ ዝርእይዋ ስዊዘርላንዳውያን፣ ገና ዝተፈቕደ ግን ከዓ፣ ክግበር ዘለዎ እዚ ሰልፍ ዲክለሬሽን ዝብል ክሰዓብ ከም ዘለዎ ገለ ኣብ ርእሲኡ እውን ተወሳኺ ስጉምትታት ክውሰድ ዘለዎ ከዓ ምስ ጀርመንን ምስ ኦስትርያን ዘሎ ዶባት ክኽፈት እዩ ዝብል እዩ። እቲ ዘሎ ሓበሬታ ነዚ ይመስል። ኣብ ሰራ፣ ዝያዳ ክንጥንቀቕ ከም ዘለና፣ እቲ መምርሒታት ናይ ሚኒስትሪ ጥዕና ክንስዕቦ ከም ዘለና ደጊመ ከዘኻኽር እፈቱ። እቲ ስግኣት ኣብ ቦትኡ እዩ ዘሎ ገና። እዚ ብቐጻልን ስሩዕን ኣእዳውካ ምሕጻብ፣ ርሕቐትካ ምሕላው፣ ልዕሊ ሓሙሽተ ሰባት ዘይምእካብ፣ ምናልባት ምልክት ሕማም ምስ ዝረኣየካ ከዓ ኣብ ቤትካ ምጽናሕ ትብል። እታ ቤትካ ምጽናሕ ኣብ ቦታኣ ከም ዘላ፣ ንሳ ግን ምልክት ሕማም ኣብ ዝረኣየልካ ከምቲ ስኺ ኣቐዲምክ ዝበልክዮ ማስክ ጌርካ ምኻድ ጥራይ ዘይኮነ፣ እቲ ስግኣት ናይቲ ቫይረስ እንተተሰሚዑካ ኣብ ቤትካ ምጽናሕ እውን እቲ ዝበለጸ ምዃኑ፣ ምኽንያቱ ካልኦት ሰባት ከይትልክም ንማለት እየ። ነዚ ይመስል ኣነ ሒዘዮ ዘለኹ መወዳእታ። ሳባ እንተልይዋ ከዓ ጽቡቕ። ጽቡቕ ኣገዳሲ ነጥብታት እዩ ዓብዳት። እቲ ኣቐዲምካ እውን ዝጠቐስካዮ ሕጂ እቲ ናይ ምልክት ሕማም ዝስማዓካ ምናልባት ግድን ክትወፅእ እንድሕር ኣሊካ ናብ ሓኪም ድዩ ናብ ካልእ ድዩ ክትከይድ ተዘይኮይኑ እውን እቲ ማስክ ጌርካ ምውፃእ እውን ግድን እንድሕር ኮይኑ ምውፃእካ እዩ እምበር ናይ ሕማም ምልክት ተተሰሚዐካ እታ ዝበለፀት ከምዛ ዝበልካያ ኣብ ገዛ ምህላው እያ። እታ ጥንቃቐ ከዓ ኩሉ ግዜ ክንጥንቀቕ ኣለና። ንእግረ መገድና ነቲ ዕለት 1 ሰነ ዝምልከት ነዚ ኩሉ ክትብሎ ዝፀናሕካ ሓበሬታታት ዘነፅር፣ ሓድሽ መምርሒ እንድሕር ወፂኡ እውን ዋላ ናይ 10 ደቂቕ ትኹን ናይ 5 ደቂቕ ትኹን ብዝተኻእለ መጠን ኣብቲ ናይ ዩቲዩብ ገጽና ወይ ከዓ ናይ ፌስቡክ ናይ ሬድዮ ብርሃን ከነቕርቦ ምዃንና በዚ ኣጋጣሚ ክንሕብር ንፈቱ። ሳቢ ቅድሚ ምዝዛምና ምናልባት ከም ለበዋ ተመሓላልፍ እየ ተልኪ። ኣነ እውን ዳርጋ ፍሉይ ክሳይ የብለይን። ሓንቲ ክንብላ ንኽእል፣ ምናልባት ከም ትብሎ ዘለኹም እዩ። እታ ጥንቃቐ እያ በቃ ከተገድሰና። ድሕሪ ተጠንቂቕካ ሲ ዋላ ሓንቲ ነገር ክትብል ማለት እዩ ክመፀካ ዝኽእል ነገር የለን። ብዝተኻእለና መጠን ዋላ ይከፈት ዋላ ዝኾነ ስራሕ ይጀመር፣ ኣብያተ፣ ማለት እዩ ኩሉ ኣብ ሰብ ስርሑ ዋላ ይመለስ እምበር እታ ጥንቃቐ ትብል ነገር ግን ከምቲ ኣብ ናይ ኤርትራ ንሪኦ ዘለና ማለት እዩ፣ ንፅባሕ ክንህሉ ሲ ሎሚ ክንጥንቀቕ ኣለና ወይ ከዓ ንክንራኸብ ተኮይኑ ሲ ሎሚ ክንራኸብ ኣለና እንዳተባሃለ ዝግበር ዘሎ ዘረባታት ሓቂ እዩ። ድሕሪ ኣነ ሎም መዓልቲ ዘይተጠንቂቐ ንዝመፅእ ዘሎ ግዜ ምስ ዓብዲ ይኹን ምስ ኣብሳራ ዝራኸበሉ ምክንያት ዋላ ሓንቲ የለን። ምክንያቱ እታ ክጥንቀቐላ ዘለኒ ግዜ እታ ዘለኽዋ ግዜ እያ። ስለዚ ኣብ ገዛይ ድዩ ወፂኤ ድዩ ዝተኻእለና መጠን እቲ ጥንቃቐ ዝበሃል ዘሎስ ኣብ ግብሪ ክነውዕሎ ክንክእል ኣለና። ካልእ ንዓብዱን ኩሎም ምእመናን እስልምናን ከዓኒ ብሩኽ ዒድ ክንብል፣ በዓል ዒድ ይግበረሎም ንኩሎም። ኣብ ኤርትራ ይኹኑ ኣብ ኩሉ ወፃኢ ዘለዉ ናይ ሙስሊም ኣመንቲ ማለት እዩ። በዚ ዝውድእ ዘረባይ ካልእ የቐኒልና። የቐኒልና። የቐኒልና ሳቢ። ዓብዳቲ ክንዓፁ? ኣነ እውን ብወገነይ የቐኒልና፣ ርሑስ ዒድ ይግበረልና ብምልኦም ምእመናን። ብዝኾነ፣ ኣዝየ ዘመስግን ዘለና ሓበሬታ ዋላ ውሑድ ይኹን፣ ወርሒ ካብ ምፅባይ ኣብ እዋኑ እንተወሓደ ብድምፂ እውን እንተዘይገበርናዮ ብፅሑፍ ኣብቲ ናይ ሬድዮ ብርሃን ፌስቡክ ገጽ ክንልጥፎ ምዃንና ንሰማዕትና በዚ ኣጋጣሚ እዚ ክንሕብሮም ንፈቱ። ርሑስ ዒድ ይግበረልና ደጊመ። ንዓኽን ከዓ ኣዝየ ዘመስግን። የቐኒየለይ። የቐኒልና ዓብዳት። ንሕና እውን ኣዝና ነመስግን ምስ ዘለካ ናይ ጾም ግዜ፣ ክንዲዚ ግዜ ምሳና ክትሰርሕ ምኽኣልካ እውን፣ ኣዝዩ ዝምስገን እዩ። ኣብ ዝተፈላለየ ኩርናዓት ዓለም ትርከቡ ዝኸበርኩም ተኸታተልቲ መደባት ሬድዮ ብርሃን፣ ከምቲ ኣብ መእተዊ ዝሓበርናዮ ዋላ እኳ ናብ ስቱድዮ ከይድና ክንሰርሕ እንተዘይከኣልና፣ እቲ ኣገዳሲ ሓበሬታ ናባኻትኩም ንምሕላፍ ኢና ብቴሌፎን ጌርና እዚ ዝርርብ ነካይዶ ዘለና። ከምቲ እዞም ክልተ ኣሕዋተይ ዓብዱን ሳባን ዝበልዎ እውን ንኩሎም፣ ኣነ እውን ኣብ መእተዊ ኢለ ነይረ፣ ንኩሎም ኣብ ውሽጢ ዓድን ኣብ ወፃእን ንኩሉ ህዝቢ ዓለም፣ ኣማኒ ምስልምና በዚ ኣጋጣሚ ዒድ መብሩክ። በዚ ኣጋጣሚ ንኩሎም፣ ምእመናን ምስልምና እንኳዕ ጾመ ልጓም ፈትሓልኩም ክንብል ንደሊ። ኣብ ቀጻሊ መደባትና ብኸምዚ ዝበለ ተመሳሳሊ ትሕዝቶ ክሳብ ንራኸብ ሰሰናይ ንምነየልኩም። ተስፋ ንገብር ኣብ ሓጺር ግዜ ካብ ዘሎ ኩነታት ተኣልዩ ናብ ንቡር ህይወትና ተመሊስና ንሓድሕድና ተሓቋቒፍና ንሰዓዓመሉን ብሓባር ኮፍ ኢልና ንዕለሉን ንስሕቐሉን ንጻወተሉን ግዜ ክመጸና። እዚ ክንበጽሕ ተኾይኑ ግን ከምቲ ሳባ ዝበለቶ ቀዲማ ሎሚ ብእንገብሮ ጥንቃቐ ኢና ጽባሕ ክንተሓቋቆፍ ንኽእል። ኣብ ዘዘለናዮ ሰላምን ጥዕናን ንኹልና። ደሓን ቀንዩ። ትገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ንኸውን ዓዲ ውዒል ዘይሕውስ ወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብኣ ትደዮ ሕደጎ፣ ቅርጽም ኩልና ትድሃኮ። ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕውስ ወላወል። ዝገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕውስ ወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብኣ ትደዮ ሕደጎ፣ ቅልጽም ኩልና ትድሃኮ። ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል።